እስኪ ኣብ ምሳሌ 1:7ን 8ን ክነንብቦ ኢና። 7 ክነንብቦ ኢና። ጎይታ ይባረክ። እስኪ ካብ ዘለናዮ ንኽብሪ ኣምላኽ ሓፍ ኢልና ንተንብቦ። ንኽብሪ ኣምላኽ፣ እግዚኣብሔር ኣምላኽ ተመስገን። ብስም የሱስ ከንብቦ። ፍርሃት እግዚኣብሔር ንጥበብ መጀመርያ እዩ። ዓያሱ ንጥበብ ስለ ዝስእንዎ ኢለያ ዘለኹ። ፍርሃት እግዚኣብሔር ንጥበብ መጀመርያ እዩ። እስኪ ኩሉ ሓቢርና ንበል ኩላና፣ ፍርሃት እግዚኣብሔር ንጥበብ መጀመርያ እዩ። እግዚኣብሔር ኣምላኽ ተመስገን ይኹን። ኮፍ በሉ፣ ጎይታ ይባርክ። ጎይታ ይባረክ። ሃኒ ሽክ ክትህበኩም እያ፣ እዚ ንመሃሮ ማለት እዩ። ትምህርትና ሎሚ ፍርሃት እግዚኣብሔር እዩ ዝብል። ፍርሃት እግዚኣብሔር እቲ ኣድላይ ኣብዚ ሕጂ ግዜ ዘለናዮ፣ እቲ ኣውራ ክንኮኖ ዝደሊ ዝኸውን ምንጪ ናይ ዓወት፣ ናይ ክርስትና ዓወት፣ ከምኡ ድማ ናይ በረኸት ቁልፊ ዝኾነ ፍርሃት እግዚኣብሔር፣ እግዚኣብሔር ኣምላኽ ተመስገን ይኹን። ሃሌሉያ። ቅድሚኡ ግን፣ ቅድሚ እቲ ፍርሃት እግዚኣብሔር፣ ብዛዕባ ፍርሃት ቁሩብ ክንርኢ ኢና። እቲ ኣርእስትና ፍርሃት እግዚኣብሔር፣ እግዚኣብሔር ኣምላኽ ተመስገን ይኹን። ግን ፍርሃት፣ ክልተ ዓይነት ፍርሃት ከም ዘሎ ክንርኢ ኢና። እግዚኣብሔር ኣምላኽ ተመስገን ይኹን። እቲ ሓደ ፍርሃት ስጋዊ ፍርሃት ክኸውን ከሎ፣ እቲ ሓደ ግን ክንኮኖ ዝግባኣና ፍርሃት እግዚኣብሔር፣ እግዚኣብሔር ኣምላኽ ተመስገን ይኹን። ቁሩብ ብዛዕባ ፍርሃት ክንብል ኢና፣ ግን እቲ ኣውራ ኣተኩሮና፣ እቲ ኣርእስትና ፍርሃት እግዚኣብሔር፣ እግዚኣብሔር ኣምላኽ ተመስገን ይኹን። ስለዚ ኣብዚ ምሳሌ እንታይ ኢና ንርኢ? ፍርሃት እግዚኣብሔር ሲ ንጥበብ መጀመርያ እዩ ይብለና። እግዚኣብሔር ኣምላኽ ተመስገን ይኹን። ዋላ ኣብ ኢዮብ 28:28 ብዛዕባ ፍርሃት እግዚኣብሔር ይዛረብ። እግዚኣብሔር ኣምላኽ ተመስገን ይኹን። እንታይ ይብል? ብስም የሱስ ከምኡ በል። ንሰብ ድማ እንሆ ፍርሃት እግዚኣብሔርሲ ጥበብ እዩ፣ ካብ ክፉእ ምርሓቕ ከኣ ምስትውዓል እዩ በለ። ክደግሞ እየ ብስም የሱስ። ንሰብ ድማ እንሆ ፍርሃት እግዚኣብሔር ጥበብ እዩ፣ ካብ ክፉእ ምርሓቕ ከኣ ምስትውዓል እዩ። እግዚኣብሔር ኣምላኽ ተመስገን ይኹን። እስኪ መጀመርያ ፍርሃት ንርኣዮ። ፍርሃት ካብ ምንታይ ተጀሚሩ? ፍርሃት ካብ ምንታይ መበገሲ እዩ? መጀመርያ ፍርሃት ብመን እዩ መጺኡ? መጀመርያ ኣዳምን ሄዋንን ምስ እግዚኣብሔር ሕብረት ከለዎም፣ ጽቡቕ እንዳተመላለሱ ከለዉ ድምጺ እግዚኣብሔር ይሰምዑ ነይሮም። ምስ እግዚኣብሔር ድማ ጽቡቕ ጽቡቕ ዝኾነ ርክብ ነይርዎም። እግዚኣብሔር ኣምላኽ ተመስገን ይኹን። ሓደ ግዜ ግን ሓጢኣት ምስ ገበሩ፣ እቲ እግዚኣብሔር ዝኣዘዞም ኣይትብልዑ ዝበሎም ምስ በልዑ፣ ሽዑ እንታይ ክገብሩ ጀሚሮም? እግዚኣብሔር ምስ ተዛረቦምሲ ተሓቢኦም። ድምፂ እግዚኣብሔር ሰሚዖም ፈርህ ይብለና። ንምንታይ? ቀደም ኣይፈርሁን ነይሮም፣ ተቢዖም ምስ እግዚኣብሔር ይመላለሱ ነይሮም። ሕጂ ግን ድምፂ እግዚኣብሔር ሰሚዖምሲ ፈሪሆም፣ ተሓቢኦም። እንታይ እዩ እዚ? እዚ ፍርሂ እዚ ብኣዳምን ብሄዋንን ዝጀመረ ማለት እዩ። እዚ ፍርሂ እዚ ብሓጢኣት ምኽንያት ዝተጀመረ እዩ። ስለዚ ድምፂ እግዚኣብሔር ሰሚዖም ክሕብኡ ከለዉ ንሪኦ ማለት እዩ። ስለዚ ፍርሂ እንታይ ይገብረካ? ክትሕባእ ይገብረካ። ፍርሂ ክትሸማቐቕ ይገብረካ። ፍርሂ ክትጎብጥ ይገብረካ። ፍርሂ ቀኒዕካ ከይትገይጥ ይገብረካ። ፍርሂ ድሕሪ ሕጂ ኸ እንታይ ክመጽኣኒ እዩ? ልብኻ ትሽበር። ፍርሂ ምርኮ ይገብረካ። ፍርሂ ባርያ ይገብረካ። ፍርሂ ኣእምሮኻ ተናወጸ ይኸውን። ፍርሂ ዋላ ነቲ ሰብ መልእኽቲ ልኢኽካ ብግቡእ ክተመሓላልፍ ኣይትኽእልን ኢኻ። ኪድ እዚ ግበረለይ፣ ኪድ እዚ ኣመሓላልፈለይ ድሕሪ ኢልካ ንሓደ ሰብ እቲ ዝበልካዮስ ይርስዖ እሞ እንደገና ደዊሉሲ እንታይ ኢኻ እሞ ኢልካኒ? ምኽንያቱ እንታይ እዩ? ካብ ፍርሂ ዝተላዕለ ሲ እቲ መልእኽቲ ከተሓላልፍ ኣይክእልን። ስለዚ ፍርሂ እንታይ ይገብረካ? ባርያ ይገብረካ። ፍርሂ እንታይ ይገብረካ? ካብ ኣምላኽ ክትሕባእ፣ ክትፈርህ፣ ክትሃድም፣ ቀባሕባሕ ክትብል ይገብረካ ማለት እዩ። ከምዚ በዓል ኣዳም ዝገብሮ፣ እንደገና ድማ ቃየል ድሕሪ ኢለያ እንታይ ይግበር? ቃየል ሲ ቀባሕባሕ እዩ ዝብል ነይሩ። ንኣቤል ምስ ቀተሎ፣ ሓጢኣት ምስ ገበረ እንታይ ይገብር? ቀባሕባሕ፣ ክሕባእ፣ ክሃድም ከሎ ንሪኦ ማለት እዩ። ስለዚ ፍርሂ እዚ ብጣዕሚ፣ ብጣዕሚ፣ ብጣዕሚ ኣንጻርና እምነትና እዩ ማለት እዩ። ነዚ ፍርሂ ብኸመይ ጌርና ንስዕሮ? ረእይዎ፣ ፍርሂ ሲ ከመይ ኣሸጋሪ ምዃኑ ረእዩ። እንታይ ይብለና ኣብ ጢሞቴዎስ? መንፈስ ፍርሃት ኣይተዋሃበና። እንታይ ደኣ? መንፈስ ትብዓት፣ መንፈስ ፍቕሪ፣ መንፈስ ቅጽዓት እዩ ተዋሂቡና። እግዚኣብሔር ኣምላኽ ተመስገን ይኹን። ስለዚ ነዚ ፍርሂ ሓደ ድማ ከመይ ጌርና ኢና ክነባርሮ ንኽእል? ከመይ ጌርና ኢና ነዚ ፍርሂ ሲ ቻለንጅ ክንገብሮ ንኽእል? ነዚ ፍርሂ ሲ ክንዕወት ኣብ ልዕሊኡ ንኽእል ሲ እንታይ እዩ? እቲ ዋና መሳርሒ እንታይ እዩ? እግዚኣብሔር ኣምላኽ ተመስገን ይኹን። ቃል እግዚኣብሔር እንታይ እዩ ሲ? ኣብ እግዚኣብሔር ምውካል። ድሕር ኣብ እግዚኣብሔር ተወኪልካ፣ ድሕር ኣብ እግዚኣብሔር ተማዕቂብካ፣ እንታይ ኢኻ ትኸውን? ፍርሂ ሲ ይሃድም ማለት እዩ። ኣሕዋተይ፣ ድሕር ሰብ ኣብቲ ክልል ናይ እግዚኣብሔር ድሕር ዘየለ፣ ኣብቲ ኣራውንድ ኮምፓስ ናይ እግዚኣብሔር ድሕር ዘየለ፣ እንታይ ይኸውን? ኩሉ ግዜ ፈራህ። ምኽንያቱ ሰይጣን ኣታክ ክገብሮ ቬሪ ኢዚ፣ ቀሊል እዩ። ውሕስነት የብልካን። ምኽንያቱ ኣብ ደንጀር ቦታ ኢኻ ዘለኻ። ኣብ መዝሙር 91 ድሕር ርኢና፣ እግዚኣብሔር ሲ ጽላልና። ኣብቲ ጸግዒ ልዑል ዝሓድር ሲ እንታይ እዩ? እወ፣ ጎይታ ይባርኩም። ስለዚ ሲ ሰብ ካብዛ ገዛ ዘለና ባሽኪል ሲ፣ ፎር ኤግዛምፕል፣ ካብዛ ገዛ ወፂና ሲ ማይ ክሃርመና፣ ንፋስ ዋላ ጸሓይ ብዙሕ ነገር ክቆረና ይኽእል እዩ። እዚኣ ገዛ ግን ንዓና እንታይ ኮይናትና ኣላ? ኣጽሊላትና ኣላ። ልክዕ ድማ ኣብ እግዚኣብሔር፣ ኣብ ህላውነት እግዚኣብሔር ድሕር ኣለና ኣሕዋተይ ክርስትያናት ሲ እግዚኣብሔር ከለና፣ እግዚኣብሔር ጸግዕና እዩ። እግዚኣብሔር ሲ ኣብ ከናፍሩ ገይሩ ሲ ሓቢእና ኣሎ። ሰይጣን ሲ ከጥቅዓና ኣይክእልን፣ ፍርሂ ከጥቅዓና ኣይክእልን። ሰብ ግን ካብ እግዚኣብሔር ክልል ክወፅእ ከሎ እንታይ እዩ? ኣብ ደንጀር እዩ። ምኽንያቱ ረእይዎ፣ ኣባጊዕ ከለዋ ሲ ጓሲኤን ኣሎ። ድሕር ካብቲ መጓሰይ ከይደን ሲ ኣንበሳ ክበልዐን ይኽእል፣ ዝብኢ ክበልዐን ይኽእል፣ ዋላ ዝኾነ ነገር ሲ ክበልዐን ይኽእል እዩ። ስለዚ ንሕና ድማ ኣብ ክልል እግዚኣብሔር ድሕር ኮይና ማንም ክወስደና ኣይክእልን። ምኽንያቱ ኣብቲ ጽላል ተዓቒብና ኣለና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ፍርሂ ሓደገኛ ምዃኑ ንርኢ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ መዕቆቢና ኣብ እግዚኣብሔር እዩ። ቃል እግዚኣብሔር እንታይ ይብል? ንእግዚኣብሔር ደለኽዎ፣ ንሱን መለሰለይ፣ ካብ ኩሉ ፍርሃተይ እንታይ ገበረኒ? ኣናገፈኒ። ስለዚ ዘናግፈና እግዚኣብሔር እዩ። ስለዚ ኣብ እግዚኣብሔር ክንጽጋዕ ከለና እግዚኣብሔር ነቲ ፍርሂ እኮ ኣሎ። ፍርሂ እኮ ኣሎ፣ ብዙሕ ዓይነት ፍርሂ ኣሎ። ግን ኣብ እግዚኣብሔር ክንጽጋዕ ከለና፣ ንእግዚኣብሔር ክንደልዮ ከለና፣ እግዚኣብሔር ድማ መልሲ ሕቶና ይኸውን፣ ካብ ፍርሃትና ድማ የናግፈና። ስለዚ እዚ ፍርሂ ብጣዕሚ ሰብ ሲ ብዙሕ እዩ ዝፈርህ። ሰብ ብጽላሎቱ ይፈርህ። ሰብ ጽባሕ እንታይ ክመጽኣኒ እየ? ጽባሕ እንታይ ክኸውን እየ? ካብ ስራሕ ዶ ከውጹኒ እዮም? እንታይ ክኸውን እየ? ብጽባሕ እዚ ይፈርህ። ቃል ኣምላኽ ግን ብጽባሕ እንታይ ትኾኑ እዩ ዝብለና? ኣይትጨነቁ ይብለና። ስለዚ ብዛዕባ ናይ ጽባሕ ሰብ ፕሌን ክኸይድ ዘይክእል ሰብ ኣሎ። ምኽንያቱ እንታይ? እንተወደቐት ከ? እዚ ካብ ምንታይ? ካብ ፍርሂ። ምኽንያቱ ፍርሂ ሲ መንፈስ እዩ። ስለ ዝወረካ እቲ ፍርሂ ሲ እንታይ? ሓደ ነገር ክትገብር ኣይትኽእልን ኢኻ። ብጣዕሚ ቀበዝባዛ በቃ ክሳይ ኢኻ ትኸውን። ጀጃዊ ኢኻ ትኸውን። ስለዚ ፍርሂ ሰብ ካብ ጽላሎቱ ይፈርህ። ሰብ ዋላ ክድቅስ ከሎ ሙሉእ ለይቲ ልቸ ወሊዑ ይሓድር። ምኽንያቱ ድሕር ጠፊኡ ልቸ ሲ ገለ ክመጻኒ፣ ገለ ክኸውን እየ፣ ገለ ክገብር ስለ ዝብል እንታይ ይገብር? ሙሉእ ለይቲ እንታይ ገይሩ ይሓድር? ወሊዑ ይሓድር። እዚ እንታይ እቲ ፍርሂ ማለት እዩ። ኣሕዋተይ ፍርሂ ብጣዕሚ፣ ብጣዕሚ ንሰብ ነዚ ኣብ ዓለምና ሰይጣን ዝጥቀመሉ መሳርሒ እዩ። ስለዚ ንሕና ግን እንታይ እዩ? ብእምነት ደው ክንብል ኣለና። እምነትን ፍርህን ብሓንሳእ ኣይከዳን እዩ። እምነት ድሕር ኣለና ፍርሂ ይሃድም። ልክዕ ከምዛ ልቸ ውልዕ እንተበልና እቲ ጸልማት ባግ ኢሉ ዝጠፍእ፣ እምነት ክህልወና ከሎ ድማ እቲ ፍርሂ ኩሉ እንታይ እዩ ዝኾን? ይቕንጠጥ እዩ። ስለዚ ኣብ እምነት ደው ንበል። ኣብ ቃል ኣምላኽ ሲ 365 ሲ ኣይትፍራህ፣ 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 ኣይትፍራህ እዩ። እንታይ እዩ? እግዚኣብሔር ምሳኻ እዩ። ኣይትፍራህ፣ ተበጀካ እዩ። ኣይትፍራህ። እግዚኣብሔር ኣምላኽ ተመስገን ይኹን። ስለዚ ኣብርሃም ሲ ሓደ ግዜ ፈርዩ፣ ፍርሃት ሒዝዎ። እግዚኣብሔር ግን እንታይ ኢሎ? ኣይትፍራህ። እንታይ እዩ? እቲ ዝወርሰካ ሲ ኣልኣዛር ዘይኮነ ሲ ካልእ እዩ። እንታይ እዩ? መን ክወርሰኒ ሕጂ? በቃ እዚ ኩሉ ንብረተይ ሲ በቃ መን ይወርሰኒ ኢሉ ሲ ፈርዩ። እግዚኣብሔር ግን ኣይትፍራህ ክብሎ ከሎ ንርኢ። እግዚኣብሔር ኣምላኽ ተመስገን። ስለዚ ኣሕዋተይ ንሕና ድማ ኣይንፍራህ፣ ዝወርሰና የሱስ ክርስቶስ እዩ። የሱስ ክርስቶስ እዩ ዝወርሰና። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ኣምላኽ ተመስገን ይኹን። እዚ ሎሚ ንሪኣ ድማ እታ ዓባይ ጎይታ ይባረክ፣ እታ ክንኮና እግዚኣብሔር ዘድልየና ድማ ፍርሃት እግዚኣብሔር እያ። እግዚኣብሔር ኣምላኽ ተመስገን ይኹን። ጎይታ ይባረክ። ስለዚ ዋላ ቃል ኣምላኽ ቃል ክስታይሲ፣ እንታይ ይብሎሲ? ኣብ መክብብ 8 ድሕሪ ደቕሞ ካብ 12 ክሳብ 3፣ ሓጥእሲ 100 ሻዕ እኳ እከይ እንተግበረ፣ መዓልታቱ እንተነውሐ፣ ኣነስ ነቶም ኣብ ቅድሚኡ ዝፈርህዎ ፍርሃት ኣምላኽ ሰናይ ከም ዝኾነሎም ብርግጽ እፈልጥ እየ። እግዚኣብሔር ኣምላኽ ተመስገን ይኹን። ስለዚ፣ የሕዋተይ፣ እንታይ እዩ፣ ንእግዚኣብሔር ክንፈርሆ እግዚኣብሔር ይደልየና። ንረሲእሲ እቲ ዝፈርሆ ነገር ይመልሶ፣ ንጻድቕ ግን እቲ ተመነዮ ይወሃቦ። ረሲእሲ እዚ ዶ ክበጽሓኒ እዚ ይብል ምሽ? ከምኣ ክትኾነሉ ማለት እዩ። ንጻድቕ ግን እቲ ተመነዮ ይወሃቦ። እንታይ ይብልሲ? ረሲኣንሲ ዝሰጎም ዘይብሎምሲ እንታይ ይኾኑ? ይሃድሙ። ጻድቃን ግን ከም ሽደን ኣንበሳ እንታይ ይኾኑ? ይተብዑ። ጻድቃን እንተኾይኑ ይተባዕ እዩ። እግዚኣብሔር ኣምላኽ ተመስገን እዩ። እግዚኣብሔር ምሳይ ኣሎ፣ ካብ መን እዩ ዝፈርሕ? ምኽንያቱ ምስኡ ዘሎ መን ምዃኑ ሲ ይፈልጥ እዩ። ንሕና በይንና ተደምሮ እግዚኣብሔር ጅግና ኢና ንኾን ኣሕዋተይ። ስለዚ ኣባና ደው ክብል ዝኽእል ሓይሊ የለን ማለት እዩ። እግዚኣብሔር ኣምላኽ ተመስገን። ጎይታ የሱስ ክርስቶስ እውን ሰላመይ ይሓድገልኩም ኣለኹ፣ ሰላመይ ይህበኩም ኣለኹ። ኣነ ዝህበኩም ሰላምሲ ከምቲ ዓለም እትህበኩም ኣይኮነን። ልብኹም ኣይሸበር፣ ልብኹም ኣይሰንበድ፣ ኣይትፍርሁ። ኣነ ክሳብ መጨረሻ ምሳኹም እየ ኢሉ ብዙሕ ናይ ተስፋ ቃል ሂብና ኣሎ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ረሲእ ግን ኩሉ ብውሽጢ ልቡ ክፍኣት ይዛረብ፣ ኣብ ቅድሚ ኣዒንቲ እግዚኣብሔር ግን ፍርሃት እግዚኣብሔር የብሉን። እግዚኣብሔር ኣምላኽ ተመስገን። እቲ ሕጂ ክንሪኦ ፍርሃት እግዚኣብሔር እዩ። መጀመርያ ጥበብ ንእግዚኣብሔር ምፍራህ እዩ። ኣሕዋተይ፣ እዚ ዘለናዮ ግዜ ከም ድላይና ንመላለሰሉ ግዜ ኣይኮነን። ፍርሃት እግዚኣብሔር ድሕር ኣሎ ሰብ ኣይዘራረቡ እዱብ፣ ኣካይዱ ኣተዋፅኡ እዱብ፣ ኩሉ ነገሩ። ምኽንያቱ ፍርሃት እግዚኣብሔር ስለ ዝወረሶ እንታይ እዩ ዝኸውን? ብዓወት ድማ ይመላለስ። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ቀዳማይ ትእዛዝ ኣምላኽ እዩ። ንእግዚኣብሔር ኣምላኽ ፍርህዎ። ንእግዚኣብሔር ኣምላኽ ሲ ስንባደኹም ንሱ ይኹን። ምኽንያቱ ካብ ንሰብ ምፍራህ ሲ ንእግዚኣብሔር ምፍራህ ይሓይሽ እዩ። ኣብ ቃል ኣምላኽ ሲ ነቲ ንስጋ ክቐትሉ ዝኽእሉስ ንዓታቶምስ እንታይ ትብርዎም እዩ? ኣይትፍርህዎም እዩ። ንመን ደኣ ፍርህዎ? ነቲ ስጋን መንፈስን ናብ ገሃነም ዘእቱ ንዕኡ ፍርህዎ። ስለዚ ኣሕዋተይ ንእግዚኣብሔር ክንፈርህ ኢና ተጸዊዕና። ንሰብ ክንፈርህ ኣይተጸዋዕናን። እግዚኣብሔር ኣምላኽ ተመስገን ይኹን። ስለዚ፣ ሳኦል ድሕሪ ሪኢኹሞ ካብ ሰብ ክፈርህ ከሎ ንሪኦ። ግን ኣብ መጨረሽኡ ድማ እንታይ ክኸውን ከሎ? ከይተዓወተ ከሎ፣ ከይተዓወተ ክኸይድ ከሎ ንሪኦ። ስለዚ ንሕና ፍርሃትና እግዚኣብሔር ክኾን ኣለዎ። እግዚኣብሔር ኣምላኽ ተመስገን ይኹን። ስለዚ ንሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ኣፍቅርዎ፣ ንንጉስ ኣኽብርዎ ይብለና ቃል እግዚኣብሔር። ስለዚ ኣቱም ንእግዚኣብሔር ትፈርህዎ ኣመስግንዎ፣ ወድስዎ፣ ፍርህዎ ይብለና። እግዚኣብሔር ኣምላኽ ተመስገን ይኹን። ስለዚ ንእግዚኣብሔር ክንፈርሆ ጎይታ ይደልየና ኣሎ ማለት እዩ። ጎይታ ይባረክ። መግለጺ ናይ ፍርሃት እግዚኣብሔር ክንርኢ ኢና። ፍርሃት እግዚኣብሔር እንታይ እዩ? እስኪ ዴፊኒሽን። ፍርሃት እግዚኣብሔር እንታይ ማለት እዩ? ፍርሃት እግዚኣብሔር ማለት ንኽፍኣት ምጽላእ ማለት እዩ። ንሓጢኣት ምጽላእ። እቲ እግዚኣብሔር ዘይፈትዎ ነገር ኖ ምባል። እቲ እግዚኣብሔር ባህ ዝብሎ ድማ እወ ኣሜን ክትብሎ ከለኻ ኢኻ። ስለዚ ፍርሃት እግዚኣብሔር ማለት ንሓጢኣት ምጽላእ። ዓቢ ዝኾነና ዮሴፍ እዩ። ክንርኢ ኢና ብዙሓት፣ ግን ዮሴፍ እንታይ እዩ? ኣሕዋተይ፣ ሓንቲ ክነግረኩም ሲ፣ ኣብዚ ኣለና። ካብዚ ወፂናስ መን እንታይ ከም ንገብር ሲ፣ ዋላ ሓደ ነንሕድሕድናስ ኣይንረኣኣይና። ግን መን ርእየና ኣሎ? እግዚኣብሔር። ስለዚ ካብዚ ወፂና እንታይ እዩ? ኣካይዳና ብቕድስና ድዩ? ኣዘራርባና ብቕድስና ድዩ? ከመይ እዩ? ኣብ ስራሕና ከመይ እዩ? ኣብ ትምህርትና ከመይ እዩ? ምስ ጎረባብትና ከመይ እዩ? ከም ድላይና ዲና ንዛረብ? እንታይ ኢና ንገብር ሲ? እግዚኣብሔር ጥራይ እዩ ዝርኢ። ዮሴፍ እንታይ ኢልዎ? እዚ ነገር ሲ ኣብ ቅድሚ እግዚኣብሔር፣ እዚ ክፉእ ነገር ሲ ከመይ ኢለ ክገብር ኢሉ እዩ። ስለዚ እግዚኣብሔር ኩሉ ግዜ ይርእየና እዩ። ድሕሪ ፍርሃት እግዚኣብሔር ኣሎ ሰብ ኣይግድን እዩ። ምኽንያቱ እግዚኣብሔር ይርእየኒ ኣሎ ስለ ዝብል፣ ፍርሃት እግዚኣብሔር ከዓ ስለ ዘለዎ ካብ ክፉእ ነገር እንታይ ይኸውን? ይቑጠብ እዩ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ፍርሃት እግዚኣብሔር ጥበብ ኢልናዮ። ፍርሃት እግዚኣብሔር ድማ ዓብዪ መዝገብ እዩ ኣሎ። ምፍራህ እግዚኣብሔር ከዓ መዝገብ እዩ። እንታይ ኢልዎ ሲ? ካብ ዓብዪ መዝገብ ምስ ህውከት ሲ ሒደት ምስ ፍርሃት እግዚኣብሔር ሲ ይሓይሽ ይብለና። ኣብ ምሳሌ 15:16 ክንሪኦ ኢና ማለት እዩ። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ፈልፋሊ፣ ናይ ህይወት ፈልፋሊ ይብለና። ፍርሃት እግዚኣብሔር ንጹህ እዩ፣ ንዘለኣለም ከዓ ይነብር ይብለና። ፍርሃት እግዚኣብሔር ንኣምልኾና ይመርሓና። እግዚኣብሔር ኣምላኽ ተመስገን ይኹን። እንታይ ይብል ሲ? ኣምላኽ ሲ ዝባላዕ ሓዊ እዩ። ስለዚ ንሕና ዘይትነቓነቕ መንግስቲ እንቕበል ካብ ኮናስ ንኣምላኽ ብዘሐጉስ ቅዱስ ምግባር ብፍርሃት እናገልገልና ነመስግኖ። ኣሕዋተይ፣ እግዚኣብሔር ዝባላዕ ሓዊ እዩ። እግዚኣብሔር ምሕረተኛ እዩ፣ እግዚኣብሔር ፍቕሪ እዩ፣ እግዚኣብሔር ካብ ዝባላሕ ሓዊ እዩ። ስለዚ ንእግዚኣብሔር ክንፈርሆ ከለና እንታይ ማለት እዩ? ኣኽብሮት ማለት እዩ። ኣኽብሮት ንሰብ ሲ ድሕሪ ኣኽቢርካዮ ሲ እንታይ ኢኻ? ሪስፔክት ትገብሮ ኣለኻ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣብ ፍርሃት እግዚኣብሔር ዘይብሉ ሰብ ከም ድላዩ ዝኸይድ። ናይ ኣብርሃም፣ ሓደ ግዜ ሲ ኣብርሃም ሬና ሰብ፣ ንሳራ ሲ ከም ሓብተይ ኢልዋ ምሽ? ሕጂ እንታይ ይብሱ? ፍርሃት እግዚኣብሔር ዘይብሉ ሲ ሓጢኣት ከም ድላዩ ይብለካ። ድሕሪ ፍርሃት እግዚኣብሔር ዘየለ፣ ኣብቲ ፍርሃት እግዚኣብሔር ዘየለ ሲ ሓጢኣት ሲ ይነግስ። ምኽንያቱ ሲ ከም ድላዩ ሰብ ዝኸውን፣ ከም ድላዩ ይገብር፣ ከም ድላዩ ይዛረብ፣ ከም ድላዩ ይገብር። ምኽንያቱ እንታይ እዩ? ፍርሃት እግዚኣብሔር ስለ ዘየለ። ስለዚ ኣብዚ ቦታ ፍርሃት እግዚኣብሔር ስለ ዘየለ ሲ ንሳራ ሲ ንዓይስ ክቐትሉኒ ኢሉ ሲ እንታይ ኮይኑ? ፈሪሁ ማለት እዩ። ስለዚ ኣብቲ ፍርሃት እግዚኣብሔር ዘየለ ከም ድላይካ ሓጢኣት ሲ ዝበዝሓሉ፣ ሓጢኣት ሲ ዝዓዘዘሉ ማለት እዩ። ስለዚ ፍርሃት እግዚኣብሔር እንተሎ ግን ኩሉ ነገር ሰናይ ይኾን ማለት እዩ። እግዚኣብሔር ኣምላኽ ተመስገን ይኹን። እቲ ሓደ ንእግዚኣብሔር ክንፈርሆ ዝግባኣና ነገራት ከመይ እዩ? ቀዳማይ እግዚኣብሔር ቅዱስ እዩ ማለት እዩ። ማለት ምስ መን ኢና ንዛረብ ዘለና፣ ምስ መን ኢና ንሓብር ዘለና ክንጥንቀቕ ኣለና፣ ክንዳፈር የብልና። ኣሕዋተይ፣ ከም ድላይና ክንኣትውን ክንወፅን ኣይተፀዋዕናን ኣሕዋተይ። ምድፋር ንእግዚኣብሔር ዘይምፍራህ እዩ። ድፍረት ብጣዕሚ ሓደገኛ እዩ ኣሕዋተይ። እንታይ እዩ ኣብ ቃል እግዚኣብሔር ሲ ምስ ጎይታና የሱስ ክርስቶስ ሲ ክልተ ዝተሰቐሉ ነይሮም። እቲ ሓደ ሲ እንታይ ኢሉ ሲ፣ ንስኻ ሲ ኣምላኽ ተኾንካ ሲ እንታይ ይበራ? ንርእስኻ ኣድሕን ኢልዎ። እቲ ሓደ እንታይ ኢሉ? ኣንታ እግዚኣብሔር ዶ ኣይትፈርህን ኢኻ? ንሕና እኳ ብበደልና ብዓመፃናን እዩ እዚ ነገር ዝገይርና። እዚ ግን ወዲ ኣምላኽ እንታይ ገይሩ ክብል ከሎ ኢና። ሕጂ ሲ ነዚ ዓመፀኛስ መን ነጊርዎ? እግዚኣብሔር ዶ ኣይትፈርህን ክብሎ ከሎ እዩ። ሰብ እግዚኣብሔር ፍርሃት እንተለዎ እቲ ዝዛረቦ ሲ ይጥንቀቕ። እቲ ግን ንጎይታና የሱስ ክርስቶስ ሲ ንስኻ ሲ እንታይ ክገብሮ ከሎ ኢና? ንስኻ ሲ ኣምላኽ ተኾንካስ ንርእስኻ ኣድሕን ኢሉ ሲ ከባችወሉ ከሎ ኢና። እቲ ሓደ ግን ኣንታ ፍርሃት ኣምላኽ ዶ የብልካን እዩ? ንሕናስ ብበደልና፣ ንሕናስ ብሓጢኣትና፣ ንሕናስ ብዓመፃና ኢና እዚ ረኺብናዮ ዘለና። እዚ ግን ወዲ ኣምላኽ እዩ፣ ዘይገበሮ እዩ ኣብዚ ተሰቒሉ ዘሎ ክብል ከሎ ንሪኦ። ስለዚ ኣሕዋተይ፣ ሰብ ፍርሃት እግዚኣብሔር ዘሎ ከም ልቡ ኣይዛረብን፣ ከም ድሉ ኣይከውንን እዩ። ምኽንያቱ ፍርሃት እግዚኣብሔር ሲ ኩሉ ነገርና ይቆፃፀረና እዩ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ዕቤት ኣምላኽ ንእግዚኣብሔር ክንፈርሆ ይገብረና። ሰናይ እግዚኣብሔር ኣምላኽ ንእግዚኣብሔር ክንፈርሆ ይገብረና። ኣምላኽ ዝሓደገልና ሓጢኣት ምርዳእ ንእግዚኣብሔር ክንፈርሆ ይገብረና። ምኽንያቱ፣ እዚ ኩሉ ሓጢኣት ዝተገደፈልናስ ብምሕረት እግዚኣብሔር እዩ። እግዚኣብሔር ርሕሩሕ እዩ ኢልና ንእግዚኣብሔር ክነኽብሮ ከለና፣ ትሕት ክንብል ከለና ንርኢ ማለት እዩ። እግዚኣብሔር ኣምላኽ ተመስገነ ይኹን። ፍርሃት እግዚኣብሔር ንምንታይ ኣድላይ? ኣድላይነቱ ንሪኦ። ፍርሃት እግዚኣብሔር ንኣገልግሎትና ኣድላይ እዩ። እግዚኣብሔር ብፍርሃት ኣገልግልዎ፣ ብራዕዱ ከዓ ተሓጎሱ ብለና። መዝሙር ዳዊት 2:11 ሪኢኹሞ፣ ንእግዚኣብሔር ሲ ብፍርሃት ኣገልግሎ። ከም ድላይካ እንዳኸድካ እንዳኣተኻ እንዳወፃኻ ኣይኮንካን ተገልግሎ። ብፍርሃት እግዚኣብሔር ክነገልግሎ እግዚኣብሔር ይደልየና። እግዚኣብሔር ኣምላኽ ተመስገን ይኹን። ፍርሃት ብፅድቂ ክነመሓድር ኣድላይ እዩ። እግዚኣብሔር ኣብ ኣመሓድራ እዩ። ኣብ ሓደ ነገር ክሸመካ ከሎ ብፍርሃት ከየዳለኻ ንእግዚኣብሔር ፈሪህካ ንኹሉ ብግቡእ ከተመሓድር ከለኻ ፍርሃት እግዚኣብሔር ኣለካ። ድሕር ከም ድላይካ ትገብር ኮንካ፣ ንሰብ ፍትሒ ድሕር ዘይተውፅኣሉ ኮንካ፣ ንሰብ ከም ድላይካ ትዛረቦ ተኾንካ፣ ፍርሃት እግዚኣብሔር የብልካ። ፍርሃት እግዚኣብሔር እንታይ እዩ? ብፅድቂ ክተመሓድር ይገብረካ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ፍርሃት እግዚኣብሔር ሲ እንታይ እዩ? ፍርሃት እግዚኣብሔር ሲ ውፅኢቱ እንታይ እዩ? ውፅኢቱ ሲ እንታይ እዩ? እግዚኣብሔር ኣምላኽ ተመስገን ይኹን። ዓስቡ እንታይ እዩ? ብርግፅ ዓስቢ ኣለዎ። ትፅቢትካ ከዓ ከንቱ ኣይከውንን እዩ። ልብኻ ኩሉ መዓልቲ ብፍርሃት እግዚኣብሔር ይሃልዎ እምበር ብሓጢኣተኛታት ኣይትቕናእ ኣለና። ድሕር ፍርሃት እግዚኣብሔር ኣለካ፣ ቀዳማይ እንታይ ትኾን መስለኩም? እግዚኣብሔር ብኣኻ ይሕጎስ። ኣሜን። እግዚኣብሔር ብኣኻ ሲ ባህ ይብሎ። ኣሜን። እግዚኣብሔር ብኣኻ ሲ ይኸብር። እግዚኣብሔር ኣምላኽ ተመስገን ይኹን። ድሕር ርኢናዮ ከማን ናይ ዮሴፍ ሲ ኣብ መጨረሽኡ ሲ እግዚኣብሔር ተሓጒሱ ሲ ኣብ መጨረሻ ሲ ኣብ ፅቡቕ ቦታ ክበፅሕ ከሎ ዮሴፍ ንሪኦ። ዮሴፍ ብዙሕ መከራ ይሓልፍ ኣሕዋተይ፣ ብብዙሕ እስር ቤት እዩ ሓሊፉ። ግን እዚ ኩሉ ብፅድቅን ብፍርሃትን እግዚኣብሔር ይመላለስ ነይሩ። ኣብ መጨረሽኡ ግና ኣብ ዓወት ፕራይም ሚኒስተር ክኾን ከሎ ንሪኦ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ንእግዚኣብሔር ምፍራህ ንእግዚኣብሔር የሐጉሶ እዩ። እግዚኣብሔር በቶም ዝፈርሁ ዝፅብኡ እውን ዝፅበ ዝጽበዩ ይሕጎሱ። መዝሙር ዳዊት 147:5። ፍርሃት እግዚኣብሔር ድማ እንታይ እዩ ካልእ? እግዚኣብሔር ክርሕርሓልና ይገብሮ። ድሕር ፍርሃት ኣለና፣ እግዚኣብሔር ይርሕርሓልና። ኣሜን። እንታይ ይብል? ከምቲ ወላዲ ንውሉዱ ዝርሕርሓሉ፣ ከምኡ ድማ እቶም ንእግዚኣብሔር ዝፈርህዎ ይርሕርሓሉ እዩ። ማለት እዚ ፍርሃት እግዚኣብሔር ድሕር ኣለና፣ እግዚኣብሔር ይርሕርሓልና እዩ። እግዚኣብሔር ይድንግጸልና እዩ። ስለዚ ከምቲ ወላዲ ንውሉዱ ዝርሕርሓሉ፣ ከምኡ ድማ እግዚኣብሔር ይርሕርሓልና ማለት እዩ። እግዚኣብሔር ኣምላኽ ተመስገን እዩ። ስለዚ ፍርሃት እግዚኣብሔር እንተለካ፣ ኣብ ቅድሚ እግዚኣብሔር ቅቡል እዩ። እግዚኣብሔር ኣምላኽ ተመስገን እዩ። እግዚኣብሔር ኣየዳሉን እዩ ኣሕዋተይ። ገጽ ርእዩ ኣየዳሉን እዩ። ኣብ ግብረ ሃዋርያት 10 ትርእይዎ ትኽእሉ ኢኹም። እንታይ ከምቲ ጴጥሮስ ንቀርኔሎስ ነቶም ኣሕዋትን ዝበሎ፣ ኣብ ቅድሚ እግዚኣብሔር ቅቡል ይገብረካ። ሽዑ ጴጥሮስ ኣፉ ከፊቱ፣ ኣብ ኩሉ ህዝቢ ንኣምላኽ ዝፈርህን ቅንዕና ዝገብር እንተሎ፣ ኣብኡ ቅቡል እዩ እምበር፣ ኣብ ኣምላኽ ኣድልዎ ከም ዘየለ ብሓቂ ኣስተብህሉ ይብለና። እግዚኣብሔር ኣምላኽ ተመስገን ይኹን። እቲ ካልእ ኸዓ ፍርሃት እግዚኣብሔር ምሕረት የምጽእ። እግዚኣብሔር ኣምላኽ ተመስገን ይኹን። ኣብ መዝሙር ዳዊት 103 ክንሪኦ ንኽእል ኢና። ምሕረት እግዚኣብሔር ግን ኣብቶም ዝፈርህዎ ንዘለኣለም ትነብር። ምሕረቱ ነቶም ዝፈርህዎ ድማ ንውሉድ ወለዶ ይነብር። ኣሕዋተይ፣ ፍርሃት እግዚኣብሔር ክህልወና ከሎ ምሕረት እግዚኣብሔር ድማ ይበዝሓልና። ካባና ዘይኮነስ ካብ ውሉድ ንውሉድ እንታይ ይኸውን? ይሰጋገር ማለት እዩ። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ብጽእና የምጽእ። እቲ ንእግዚኣብሔር ዝፈርህ ሰብስ እንታይ እዩ? ብፁዕ ይብለና። እግዚኣብሔር ኣምላኽ ተመስገን ይኹን። ኣብ መዝሙር ዳዊት 112:1 ክንረኽቦ ንኽእል ኢና። እንደገና ድማ ፍርሃት እግዚኣብሔር ጽኑዕ እምንቶ ኣብ ኣምላኽ የምጽእ ይብለና። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ካብ ክፉእ ምርሓቕ እዩ። ፍርሃት እግዚኣብሔር ክርስትያናዊ ሕብረት የምጽእ። እንታይ ይብል? ሽዑ እቶም ንእግዚኣብሔር ዝፈርህዎስ ንሓድሕዶም ተዛረቡ፣ እግዚኣብሔር ከኣ ጽን በለ እሞ ሰምዖም። ኣሕዋተይ፣ እግዚኣብሔር ጸሎትና ክሰምዕ እንተ ኮይኑ እንታይ ኣለና? ኣብ ነንሕድሕድና ፍርሃት እግዚኣብሔር ክህልወና ከሎ፣ ሓቢርና ክንጽሊ ከለና፣ እግዚኣብሔር ድማ ነቲ ጸሎትና እንታይ ኢሉ? ጽን ኢሉ እንታይ ይገብሮ? ይሰምዖ። ኣውያትና ይስማዕ፣ ጸሎትና ይስማዕ፣ እግዚኣብሔር ድማ ይርከበልና፣ እግዚኣብሔር ድማ ንሕቶና እንታይ ይኹን? መልሲ ይኹን። ድሕር ከም ድላይና ከድና፣ ድሕር ከም ድላይና ፍርሃት እግዚኣብሔር ዘይብልና፣ 10 ግዜ ሙሉእ ለይቲ ክንጽሊ ንሓድር፣ ዋላ ድላይና ንግበር፣ እግዚኣብሔር ክሰምዓና ኣይክእልን እዩ ማለት እዩ። ስለዚ ፍርሃት እግዚኣብሔር እንተለና ግን እግዚኣብሔር ይሰምዓና። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ናይ መልሲ ናይ ጸሎትና እዩ። እግዚኣብሔር ኣምላኽ ተመስገን ይኹን። ፍቓድ እቶም ዝፈርህዎ ይፍጽም፣ ኣውያቶም ድማ ይሰምዕ፣ የድሕኖም ከኣ ይብለና። እግዚኣብሔር ኣምላኽ ተመስገን ይኹን። ኣሕዋተይ፣ እዚ ፍርሃት እዚ ይብዝሓልና ዶ? እዚ ፍርሃት ኣምላኽ ይብዝሓልና ኣሕዋተይ። ኣሜን፣ ኣሜን። ስባደ ኣምላኽ ይብዝሓልና። ኣሜን። እሱ እንተበዚሕና፣ እቲ ንጽልዮ ጸሎት እግዚኣብሔር ድማ ናይ ሕቶና ኩሉ መልሲ ይኾነና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ዝደልየና እዚ እዩ ኣሕዋተይ። ስለዚ እግዚኣብሔር ፍርሃቱ ክበዝሓልና ይደሊ። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ ባረኽ። ካልእ ኸዓ ንእግዚኣብሔር ምፍራህሲ ዕድሜኻ የንውሕ፣ ዓመታት ረሲኣን ግን ክሓጽራ ይገብራ። ዕድሜና ክነውሕ ደሊ ኣብዛ ዓለም እዚኣ ብዙሕ ዓመት ጌርና፣ ኣገልጊልና፣ ፍቓድ እግዚኣብሔር ጌርና ክንሓልፍ ድሕር ደሊና፣ ፍርሃት እግዚኣብሔር ይብዝሓልና ኣሕዋተይ። ፍርሃት እግዚኣብሔር ድሕር በዚሕና፣ ዕድሜና ክነውሕ ይኽእል እዩ። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር እንተለና፣ ካብ ወጥመድ ሞት ድማ ነምልጠሉ ፍርሃት እግዚኣብሔር፣ እግዚኣብሔር ኣምላኽ ካብቲ ሰይጣን ዓቂብዎ ዘሎ፣ ካብቲ ሰይጣን ናይ ፕላን ገይርዎ ዘሎ ብፍርሃት እግዚኣብሔር ከነምልጥ ንኽእል ኢና። እግዚኣብሔር ኣምላኽ ተመስገን ይኹን። ስለዚ ፍርሃት እግዚኣብሔር ይብዝሓልና ኣሕዋተይ። እግዚኣብሔር ኣምላኽ ተመስገን ይኹን። ኣብ ግብረ ሃዋርያት 9:31 ድሕር ርኢኹሞ፣ እታ ማሕበርሲ ከመይ ጌራ ትዓቢ ነይራ ድሕር ርኢኹማ፣ እንታይ ይብልሲ? 9:31ሲ፣ ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ እዩ። እናተሃነጸት፣ ብፍርሃት እግዚኣብሔር እናተመላለሰት፣ ብምርዳእ መንፈስ ቅዱስ ድማ እናዓበየት ከደት ይብለና። እግዚኣብሔር ኣምላኽ ተመስገን ይኹን። ማሕበርና ክንዓቢ ንደሊ ኢና። ማሕበርና ክትዓቢ፣ ማሕበርና ካብ ዘለዋ ልዕል ክትብል፣ ብዙሓት ነብሳት ክመጹና፣ ብዙሓት ኣገልገልቲ ክትስኡ፣ ማሕበርና ብኩሉ ክትዓቢሲ፣ ኣብ ቤት ኣምላኽና ፍርሃት እግዚኣብሔር ይብዛሕ። እግዚኣብሔር ኣምላኽ ተመስገን ይኹን። ስለዚ ፍርሃት እግዚኣብሔር ድሕር በዚሑ፣ እግዚኣብሔር ኣምላኽ ካብ ቤት ኣምላኽ ትዓቢ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣብ ካልኣይ ቆሮንቶስ 7:1 እንታይ ይብልሲ? እምበኣርሲ ኣቱም ፍቁራተይ፣ እዚ ተስፋታት እዚ ካብ ዝህልወና፣ ብፍርሃት ኣምላኽ ቅድስና እናመልኣና ካብቲ ስጋን መንፈስን ዘርክስ ዘበለ ርእስና እንታይ ንግበር? ነንጽህ ይብለና እግዚኣብሔር ኣምላኽ ተመስገን ይኹን። ስለዚ ኩሉ ግዜ ብፍርሃት ኣምላኽ ክንመላለስ እግዚኣብሔር ይደልየና ማለት እዩ። እግዚኣብሔር ኣምላኽ ተመስገን ይኹን። ናብተን ሽት ክንከይድ ኢና፣ እግዚኣብሔር ኣምላኽ ሓደ ሓደ ክሳይ ገይረ። እንታይ እዩ እዚ ፍርሃት እግዚኣብሔር ማለት? እንታይ ማለት እዩ? ኣንተ ሪና ኢና። ፍርሃት እግዚኣብሔር ማለት ንክፍኣት ምጽላእ እዩ። ካብ ክፍኣት ምፍላይ ማለት እዩ። ካልእ ድማ ሰናይ ምግባር እዩ። ጥቕስታት ኣብኡ ኣሎ፣ ኣብ ገዛ ክትርእይዎ ትኽእሉ ኢኹም። እግዚኣብሔር ኣምላኽ ተመስገነ ይኹን። ከመይ ጌርና ኢና ንእግዚኣብሔር ኣምላኽ ንፈርሆ? ነቲ ኣምላኽ ዝጸልኦ ምጽላእ፣ ነቲ ኣምላኽ ዝፈትዎ ድማ ምፍታው ማለት እዩ። እግዚኣብሔር ኣምላኽ ተመስገነ ይኹን። ኣርኣያ ዝኾኑና ጳውሎስ እዩ፣ ዮሴፍ ዓንተወይ ንርኢና ነርና። እንደገና ብዓብዩ ድማ ጎይታና የሱስ ክርስቶስ፣ ኖህ ኣሎ፣ ሙሴ ኣሎ፣ ኢዮብ ኣሎ ማለት እዩ። ኢዮብ እግዚኣብሔር ኣምላኽ ተምሳሌ ንእግዚኣብሔር ዝፈርህ ሰብ እዩ ተባሂሉ ተጠቒሱ ኣሎ ማለት እዩ። እንደገና እቲ ጥቕሚ ናይ እግዚኣብሔር ምፍራስ ጥቕሙ እንታይ እዩ? እቲ ቫልዩቱ እንታይ እዩ? ድሕሪ ርኢና ድማ ጥበብ ይህበካ፣ ጥበበኛ ትኸውን። ካልእ ድማ ዕድሜኻ ዓንቶ ይብለና፣ ዕድሜኻ ይነውሕ። ካልእ ድማ ሳልሳይ ድማ ቅንዕና፣ ቅኑዕ ትኾን። እግዚኣብሔር ኣምላኽ ተመስገን ይኹን። ራብዓይ ድማ ምእዛዝ። ምእዛዝ እንታይ እዩ? እግዚኣብሔር ሲ ሓደ ግዜ ንኣብርሃም ሲ ወድኻ ሰውኣለይ ይብሎ። ኩላና ንፈልጦ ኢና። እግዚኣብሔር ድማ ምስ ሳራ ከይተማሃረ እቲ ነገር ኩሉ ስለ ንፈልጦ ንይስሐቅ ክስውኦ ኩሉ ነገር ምስ ቀረቦ ግደፍ፣ ሕጂ ንእግዚኣብሔር ከም ትፈርህ እንታይ ገበርኩ? ፈለጥኩ ይብሎ። ሕጂ ኣብቲ ምእዛዝ ሰብ ድሕር ዝእዘዝ ኮይኑ ፍርሃት እግዚኣብሔር ኣሎ። ስለዚ ኣሕዋተይ ምእዛዝ ከመይ እዩ? ምእዛዝ ክትእዘዝ ከለኻ ሲ ንእግዚኣብሔር ፈሪኻ ኢኻ ትእዘዝ። ኣብ ቤት ኣምላኽ ትእዘዝ ሲ ንእግዚኣብሔር ፈሪኻ ኢኻ። ኣብ ስራሕካ ንሸፍካ ትእዘዝ ሲ ፍርሃት እግዚኣብሔር ስለ ዘለካ እዩ። ኣብ ኩሉ ትሕት ትብል ሲ ንእግዚኣብሔር ፍርሃት ስለ ዘለካ እዩ እምበር ካልእ ኣይኮነን። ስለዚ ዝእዘዝ ሲ ፍርሃት እግዚኣብሔር ኣለዎ። ሰብ ዓመፀኛ ድሕር ዘይእዘዝ ኮይኑ ሲ ፍርሃት እግዚኣብሔር የብሉ። ድሕር ዘይእዘዝ ኮይኑ፣ ነቲ ቃል ኣምላኽ ዝበሎ ዘይእዘዝ ድሕር ኮይኑ እንታይ እዩ? ፍርሃት እግዚኣብሔር የብሉን። ስለዚ ኣሕዋተይ ምእዛዝ ሲ ኣድላዪ እዩ። ካልእ ሓምሻይ ንትውልዲ ጸግዒ ይኸውን ይብለና። እቲ ምሳሌ 14:26 ኣሎ። ምድሓን ኣብ ፊልጵ ድሕር እንታይ ኢሉ እሱ? ምድሓንኩም ሲ እንታይ እዩ? ብፍርሃትን ብራዕድን እንታይ ይብሎ? ፈጽሞ። ኣሕዋተይ ምድሓንና እኮ ዝውዳእ ነገር እዩ። ሓንሳእ ድሕና ዘይኮነ ሲ ዝፍጸም ነገር ኣሎ። ስለዚ ብፍርሃት ነቲ ንጎዮ ዘለና ክርስትያን ነቲ ጉያ ሲ ብፍርሃት ደኣ ክንፍጽሞ ኣለና። ብዙሓት ከምኡ ኣለዉ። ገሊኦም ኣብ መንጎ ዝተረፉ ኣለዉ። ንሕና ድማ ከምቲ ኣጀማምራና ኣፈጻጽማና ጽቡቕ ክኸውን ከምቲ ሃዋርያ ጳውሎስ ጉያይሲ ወዲኤ ዝበለ ከምኡ ክንከውን ብፍርሃት ምስ እንመላለስ ኣሕዋተይ፣ ነቲ ምድሓንና ብፍርሃት ንፈጽም። ስለዚ ምድሓንና ሲ ብፍርሃት ዝፍጸም እዩ ማለት እዩ። እቲ ካልእ ድማ ዕጋበት እዩ። እቲ ዕጋበት ዘሎስ ኣብ ፍርሃት እግዚኣብሔር እዩ ኣሕዋተይ። እቲ ሻምናይ ድማ ብጉዕዞ ብዓወት ትውድኦ ድማ ብፍርሃት እግዚኣብሔር እዩ። ጉዕዞና ንውድኦ ክርስትና ዝውዳእ ኣሕዋተይ ብፍርሃት እዩ። ዋላ ብዙሕ ኣሕዋተይ ብቓል ንበርትዕ፣ ብጸሎት ንበርትዕ፣ በቲ እግዚኣብሔር ዝሃበና ህያባት ንበርትዕ። ፍርሃት እግዚኣብሔር ተደይብልና ብዓወት ክንውዳእ ኣይንኽእልን ኢና። ጎይታ እንታይ ኢልዎም? ብሽምካ ተኣምራት ነውፅእ ኣይነበርናን ዶ? ብሽምካ ሕሙማት ነውፅእ ኣይነበርናን ዶ? ይመላለሱ ነይሮም እዮም። እዚኣቶም ሰባት ሲ ኣገልገልቲ እዮም። ግን ጎይታ ኣብ መጨረሻ ኪዱ ኣይፈልጠኩም ክብሎም ከሎ ንርኢ። ግን ኣሕዋተይ ፍርሃት እግዚኣብሔር ተለነ እቲ እግዚኣብሔር ዝሃበና ጉዕዞ ብዓወት ክንውድእ ይረድኣና ማለት እዩ። እግዚኣብሔር ኣምላኽ ተመስገን ይኹን። ካልእ ክብረትን ህይወትን ኣብ ምሳሌ 22:4 ኣሎ። 10ይ ድማ ጥዑይ ሕብረት። ሕብረትና ጽቡቕ ዝኸውን፣ ሕብረትና ካብ ካልእ ፍልይ ዘብሎ ብዙሕ ሕብረት ኣሎ። ዕቁብ ኣሎ፣ ናይ ዓድታት ሕብረት ኣሎ፣ ናይ ገለታት ኣሎ፣ ናይ ስፖርት ሕብረት ኣሎ፣ ናይ ገለ ሕብረት ኣሎ። ናትና ግን ፍሉይ ዝገብሮስ እንታይ እዩ? ፍርሃት እግዚኣብሔር ስለ ዘለና ኣሕዋተይ፣ ጥዑይ እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ ጎይታ ምሳና ስለ ዘሎ እዩ። ጎይታ ይባረክ። ናእዳ ንረክብ ድማ ኣብ መጨረሻ ናእዳ ወይ ሽልማት ኣኽሊል ንወስድ ድማ ፍርሃት እግዚኣብሔር ተለና። ካልእ ኸዓ ቅድስና ኣሕዋተይ፣ እቲ ዓቢ ነገር እግዚኣብሔር ፈሊና እዩ ኣሕዋተይ። እግዚኣብሔር ንኽብሩ ጸዊዕና እዩ። ኣብ እንታይ እዩ? ጽዋዓት ኢኹም፣ ነቲ ተጸዋዕኩምሉ ሲ ብቑዓት ኮንኩም ክትመላለሱ እምዕደኩም ኣለኹ ኢልዎም ሃዋርያ ጳውሎስ። ነቲ ዝተጸዋዕናዮ ሲ ሸለል ኣይንበሎ ኣሕዋተይ። እግዚኣብሔር ጸዊዕና እዩ። ካብ ዓለም ኣውፂኡ ኣብ ቤቱ ደው ኣቢልና እዩ። ካህናት ገይርና እዩ። እግዚኣብሔር ፍሉይ ህዝቢ ገይርና እዩ። ጥሪቱ ገይርና እዩ። ባርያ ናይ ክርስቶስ ኢና ኣሕዋተይ። ስለዚ ነቲ ተፀዋዕናሉ ሲ ሸለል ናይ ሸለል ዝብል ሲ እንታይ ይኹን ኢልዎ? ርጉም ይኹን ኢልዎ። ስለዚ ነቲ እግዚኣብሔር ዝፀዋዕና ሲ እንታይ ኢና ኣኽቢርና ንሓዞ። ብፍርሃትን መንቀጥቀጥን ንእግዚኣብሔር ሲ ነቲ እግዚኣብሔር ዝሃበና ነገር ሲ ንሓዞ ኣሕዋተይ። ኣጥቢቕና ሲ ንሓዞ። ምኽንያቱ ዘራፊ ኣሎ፣ ዝወስድ ኣሎ፣ ዝምንጥል ኣሎ። ስለዚ እንተዘይሓዝናዮ ሲ ሽፍት ክብለና ከየብል ሲ ኣጥቢቕና ንሓዞ። ስለዚ እግዚኣብሔር ኣምላኽ ተመስገን ይኹን። እንታይ ኢለ ክብል ደልየ ሲ ኣጥቢቕና ንሓዞ። እግዚኣብሔር ኣምላኽ ተመስገን ይኹን። ስለዚ ቅድስና ኣድላይ እዩ። ስለዚ ሲ፣ ጎይታ ይባረክ። ሃዋርያ ጳውሎስ ብዙሕ ግዜ ንሰብ ኤፌሶን እዚ ዝብሎ፣ ነቲ ተፀዋዕኩምሉ ፅዋዕ ሲ ብቑዓት ኮንኩም ክትመላለሱ እምዕደኩም ኣለኹ። እንደገና ከዓ እንታይ ኢሉ? ነቲ እግዚኣብሔር ዝሃበና ክቡር ነገር ሲ ምእንቲ ክትፈልጥዎ ሲ የዕንተኹም ምእንቲ ልበና ዓይኒ ሲ ክኽፈት ሲ እንታይ ይገብር ኣለኹ? ይፅልየኩም ኣለኹ። ስለዚ እዚ ተዋሂብናዮ ዘለና ክቡር እዩ ኣሕዋተይ። ብሓቂ ሰብ ሲ ንእሽተይ ስልጣን ሒዙ እንድዩ ዝሕጎስ። ኣቶም ኣሕዋተይ ንሕና እኮ ናይ ክርስቶስ ኣምባሳደራት ኢና። ሓንሳእ ማለተይ ስለ ዝሓዝናዮ ኢና ማሰለን ከምዚ ለኮ ንኾን እምበር እግዚኣብሔር ሲ ንኽቡር ነገር እዩ ፀዊዕና። ኣሜን። ብሓቂ ንኽቡር ነገር ኢና። መድሃኒት ኢና እኮ ንሕና። ንሃገርና መድሃኒት፣ ነዛ ሽቱትጋርት መድሃኒት፣ ነዚ ከባቢና መድሃኒት፣ ንዓለም መድሃኒት እኮ ኢና እግዚኣብሔር ኣምላኽ። ኣባና ሲ ቃል ኣምላኽ ኣሎ። ኣባና ሲ ብስራት ኣሎ። ኣባና ሲ ፅቡቕ ነገር ኣሎ። ንሕና ከነበስር ንዝሓመመ እግዚኣብሔር በቲ ዝሃበና ፀጋ ፈውሲ ንብዙሓት ድማ ክነፀጉ እግዚኣብሔር ቀይእና ኣሎ። እግዚኣብሔር ሂብና ኣሎ። ስለዚ ከምቲ ዝሃበና ብጥርሑ ድማ ክንህብ እግዚኣብሔር ይደሊ ማለት እዩ። ስለዚ እግዚኣብሔር ይመስገን። ስለዚ ብኣና ሲ ንሕና ሲ ኣርኣያ ንኹን፣ ንብዙሓት ኣካይዳና ነፀብቕ። ምኽንያቱ ንሕና እንድሕር ተፀሪፍና መን ይፅረፍ? ጎይታ ይፅረፍ ኣሕዋተይ። ምኽንያቱ እቲ ሽም ሒዝናዮ ዘለናስ ኣነ ናይ በይነይ ሓደ ሲ ስብሓት ገለ ኣሕዋተይ ኩላና ኢና ንፅረፍ። ባይሽፒል እዚ እቶም ጴንጤስ ከምዚ ገይሮም እዮም ዝበሃል። ሓደ ካ ፅቡቅ እንተገይርካ ንጎይታ ካ የኽብርዎ ማለት እዩ። ኣሜን። እግዚኣብሔር ኣምላኽ ተመስገን ይኹን። ስለዚ ሲ እቲ ሒዝናዮ ዘለና ሲ ክቡር ረዚን እዩ። እግዚኣብሔር ኣምላኽ ተመስገን ይኹን። ስለዚ እዚ ድማ ብፍርሃት እግዚኣብሔር ኢና ክንዕቅቦ ንኽእል። እግዚኣብሔር ኣምላኽ ተመስገን ይኹን። እቲ ካልእ ድማ፣ ካብ ፈተና ምድሓን። ብዙሕ ፈተና ኣሎ። ክርስትያን ፈተና ዘይብሉ የለን ኣሕዋተይ። ምኽንያቱ ሰይጣን ኣይድቅስን እዩ። ብተፈላለየ ታክቲክ ንዓና ካብ ፍቕሪ ኣምላኽ ክፈልየና፣ ካብ ፍቕሪ ኣምላኽ ክፈልየና ዘይገብሮ ነገር የለን። ኩሉ ግዜ ፍርሃት እግዚኣብሔር እንተለና ግን ካብቲ ፈተና ክነምልጥ ንኽእል ኢና። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ብፅድቂ ይምረካ፣ ብቅድስና ይምረካ። እግዚኣብሔር ኣምላኽ ተመስገን ይኹን። እቲ ጥቕሲ ኣሎ ድሓር ኣብ ገዛ ክተንብብዎ ትኽእሉ ኢኹም። ካልኣይ ጴጥሮስ 2:7-8 ማለት እዩ። ሓቀኛ ውሕስነት ፍርሃት እግዚኣብሔር እዩ። ማለት ከምዚ ሰብ ሕጂ ገለ እንተኾይነ ኢሉ ኢንሹራንስ ዝገብር ወይ ፈዚሸሩን ዝገብር፣ ንሕና ድማ ውሕስነትና ሲ እቲ ፍርሃት እግዚኣብሔር ኣሕዋተይ። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ ይባረክ። እዚ ሓደ ገጽ ማለት እዩ። እግዚኣብሔር ኣምላኽ ተመስገን ይኹን። እቲ ካልእ ፍርሃት እግዚኣብሔር፣ ኣንቶ ኢልና ኢና መክፍኣት ምጽላእ ማለት እዩ። ካብ ክፉእ ምፍላይ ማለት እዩ። ካልእ ድማ ፍርሃት እግዚኣብሔር እንተዘየለ እንታይ ኢልና ኣንቶ ሓጢኣት ኣሎ። ሰብ ከም ልቡ ይመላለስ፣ ፍትሕ ይበዝሕ። ኣብ ቤተ ኣምላኽ ብግልፂ ኢልካ ምኽያድ ይገብር ከም ድላዩ። ኩሉ ምንቅስቓስ ኣብ ግዜኻ ዘይምርካብ፣ እሙን ዘይምዃን፣ ምሕረት ዘይምግባር፣ ምብኣስ፣ ምኹራይ፣ ዘይምሃብ፣ እዚ ኩሉ ወዘተ እንታይ እዩ? ንኣምላኽ ዘይምፍራህ እዩ ኣሕዋተይ። ጥቕስታት ተገሊጹ ኣሎ። ስለዚ ኣብቲ እግዚኣብሔር ኣቕሚጥና ዘሎ ከማን እሙናት ዘይምዃንና ሲ ፍርሃት እግዚኣብሔር ስለ ዘይብልና እዩ ኣሕዋተይ። ብግዜና እሙናት ዘይምዃንና ፍርሃት እግዚኣብሔር። ኣብ ስራሕና ከመይ ጌርና ኢና ሸፈይ ሲ ገለ ክብለኒ ኢልና ወይ ገለ ኣብ ትምህርቲ ሲ ከም ዝሰጉና ስለ ንፈልጥ ሓንቲ ደቂቃ ክልተ ደቂቃ ክንድውል ኣይንደልን ኢና። ምኽንያቱ እንታይ እዩ? ነቲ ሰብ ነቲ ሸፍና ስለ ንፈርሆ ኢና። ኣብ ቤት ኣምላኽ ግን ከም ድላይና ንኣቱ፣ ከም ድላይና ንወጽእ። ስለዚ ፍርሃት እግዚኣብሔር እንድሕር ኣለዎ ሰብ ብግዜኡ እሙን እዩ፣ ብዕሽሩ እሙን እዩ፣ ብትርፊ ኣገልግሎቱ እሙን እዩ። ምኽንያቱ ንመን እዩ ዝገብሮ ዘሎ? ንጎይታ እዩ ዝገብሮ ዘሎ ኣሕዋተይ። ስለዚ እዚ የብዝሓልና ኣሕዋተይ፣ ንኹላትና እንኮላይ ንዓይሲ ፍርሃት እግዚኣብሔር ይብዝሓልና ኣሕዋተይ። ንቤት ኣምላኽና ፍርሃት እግዚኣብሔር ይብዝሓልና። እግዚኣብሔር ኣምላኽ ተመስገን ይኹን። ናብቲ በሪኽ ምእንቲ ክንድይብ እግዚኣብሔር ብኣና ምእንቲ ክኸብር ማለት እዩ። እግዚኣብሔር ኣምላኽ ተመስገን ይኹን። እቲ ካልእ ንኣምላኽ ከም ንፈርሆ መረጋገጺ፣ መረጋገጺ፣ በቫይስ ቀዳማይ ዝተቐደሰ ዓንትና፣ ዓንትና እንታይ የርኢ? ክንጥንቀቕ ኣለና ማለት እዩ። እግዚኣብሔር ኣምላኽ ተመስገነ እዩ። ካልኣይ ጴጥሮስ 2:14 ክንሪኦ ኢና። እቲ ካልኣይ ድማ ግቡእ ኣመላኻኽታ ናይ ገንዘብ። ገንዘብ ሲ እንታይ እዩ? ምስ ኣምላኽ ሲ ኣመዓራሪዎ ኣሎ። ወይ ንኣምላኽ ወይ ንገንዘብ ንሓዲኡ ንኽልቲኡ ክትግዝኡ ሲ ኣይትኽእሉን እዮም። ስለዚ ድሕር ገንዘብ ዝገዝኣና ኮይኑ ዝሓለፈ ጎይታ ይባርካ ነጊሽ ሓፍተይ ብዛዕባ እዚ ጽቡቅ ጌራ ገሊጻትና እያ። ስለዚ ገንዘብ ሓያል እዩ ኣሕዋተይ። ስለዚ እቲ ኣመላልኸታ ናይ ገንዘብ፣ ኩሉ እንትንና ናይ ጎይታ ኢና ኣሕዋተይ። እግዚኣብሔር ሲ ልዕሊ ኩሉ ህይወትና እኳ ሂብናዮ ኣለና። ስለዚ ገንዘብና ድማ ናቱ እዩ። ስለዚ እግዚኣብሔር ኣምላኽ እቲ ገንዘብና ሲ ከመይ ጌርና ኢና ነውዕሎ ወይ ድማ እቲ ኣመላኻኽታና ገንዘብ ሲ ክገዝኣና የብሉን። እግዚኣብሔር ኣምላኽ ተመስገነ ይኹን። ስለዚ ድሕር ዘይገዝኣና ንኣምላኽ ከም ንፈርሆ መረጋገጺ ማለት እዩ። ስለዚ፣ ሳልሳይ ድማ ዝተቐደሰ ልሳን። ከናፍርና እንታይ ይዛረብ ኣሕዋተይ? ከናፍርና ክንሓሚ ድና ንውዕል? ብቴሌፎን ከም ድላይና ዲና ንዛረብ? እዚ ድሕር ከም ድላዩ ሰብ ዝዛረብ ኮይኑ ፍርሃት እግዚኣብሔር የብሉ። የሕዋተይ፣ ሓንቲ ሲ ክነግረኩም ሓንቲ፣ ማለት ሲ ኣብ ልበይ ክሳይ ትመላለስ ሲ፣ እንታዋይ እዩ ኣብ ገዛ ሲ ሰብኣይን ሰበይትን ማለት ሲ ደቆም ሲ ወዶም ሲ ዋላ ኣብ ድሮጋ ይኺድ እሞ ወድና ሲ ኣብ ድሮጋ ይኸይድ ኣሎ ኢሉ ዝዛረብ ሰብኣይ ኣቦ ወይ ኣደ ኣሎ ዶ? የለን። የሕልፉ ሲ ኣይብሉን ኣሕዋተይ። ኣሕዋተይ፣ ንሕና ድማ ፋሚሊ ኢና፣ ሓደ ቤተሰብ። ኣብ ቤተክርስትያንና ሰብ ክኾን ይኽእል እዩ። በኢየሱስ ስም ኣይኮን እዩ። ግን እንተኾነ እዚ ስለቲ ዝደኸመ ሓውና ወይ ሓውና ብሓጢኣት እንተወዲቑ ሲ ስሉ ደኣ ንጸሊ እምበር ዓለም ሲ ናትና ካብዚ ወፂኡ ሲ ንዓለም ክኸይድ ሲ ብጣዕሚ ዘደንቕ እዩ ኣሕዋተይ። ሓውና ብሓጢኣት ወዲቑ ወይ ደኺሙ ወይ ካብ ኣምላኽ ንድሕሪት ተመሊሱ ሲ ንሕና ርኢኻ ከምዚ እኳ ይኹን ኢልና ንኻልኦት ንዓለማውያን ክንነግር ሲ ብጣዕሚ ሸም እዩ ኣሕዋተይ። ምኽንያቱ ናይ ቤትና ምስጢር ሲ ነቃልዕ ኣለና። እግዚኣብሔር ኣይፈትዎን እዩ ኣሕዋተይ። ብሓቂ ንጠንቀቕ፣ ካባይ ጀሚርና ማለት እዩ። እዚ ነገር ሲ ንሓዞ። እንተኽኢልና ንጸልየሉ። እንተኽኢልና ከይድና ነጸናንዓዮ። ምኽንያቱ ሰብ ይደክም ይኽእል እዩ። ዝወደቐ ሲ ይትስእ እዩ። ሓንቲ መዓልቲ ክትስእ እዩ፣ ሓንቲ መዓልቲ እግዚኣብሔር ከዓ ኣብ ላዕሊ ክሰቕሎ ይኽእል እዩ። ኣሜን። ስለዚ ደንገጽቲ ክንኮን ኣለና። ስለዚ የሕሊፍና ናይ ቤተክርስትያንና ነገር ኣይንሃብ ኣሕዋተይ። ኣነ ሳምታይምስ ሳርፕራይዝ ዓለማውያን ክሰምዑ ከለዉ ሲ፣ ዋ፣ ኣይ፣ ኣብ ዝሓለፈ ምስ ሓደ ሰብ ተባኢሰ፣ እንታይ ትፈልጦ ነገር ኣለካ ኢለ። ኣብ ቤተክርስትያን ዋ፣ ሕጂ ሲ እንታይ ቅንኣት ቤትካ በልዓኒ ዝብሎም ሻለ ብሓቂ ክሳይ ኮይነ ተወሊዐ ማለት ሲ ብሓቂ ክሳይ ኮይነ። ስለዚ ኣሕዋተይ እግዚኣብሔር ይርደና። ኣፍና ሲ ንጠንቀቕ። ናይ በረኸት ቃል ጥራይ ንዛረብ። ነንሕድሕድና ኢንከሬጅ ንግበር። ዝደኸመ፣ ነቶም ድኹማት እንታይ ክንገብር ኢና ተጸዊዕና? እቲ ዝበርትዐ ሲ ከበርትዕ እዩ። ነቶም ድኹማት ወይ ጾር ነንሕድሕድና ሲ ክንሰኻኸም ጎይታ ነዚ ይደልየና ኣሕዋተይ። ስለዚ እቲ ብርቱዕ ነቲ ድኹም ክጸሮ ኣለዎ ኣሕዋተይ። ክንጸዋወር እግዚኣብሔር ይደልየና። ስለዚ ካብ ኣፍና እንታይ ይውጻእ? ናይ በረኸት ቃል ጥራይ ይውጻእ። ናይ ዓወት ቃል ጥራይ ይውጻእ። ናይ ምሕዳስ ቃል ጥራይ ይውጻእ። ስለዚ ካብ ኣፍና ናይ መርገም ቃል ኣይውጻእ። ካብ ኣፍና ናይ ዝኾነ ኣምላኽ ዘይፈትዎ ነገር ኣይዛረብ። እግዚኣብሔር ይደግፈና። ናይ ቤተክርስትያንና ድማ ምስጢር ክንዓቁር እግዚኣብሔር ይርዳእና። ምስጢር ዓቆርቲ ይግበረና። ጎይታ ይባረክ። እቲ ሓደ ከዓ ምሕረት ምግባር። ሰብ ሲ ምሕረት ድሕር ዘይገብር ኮይኑ ሲ ፍርሃት እግዚኣብሔር የብሉን ኣሕዋተይ። ስለዚ ሲ ንሕና ሲ መሓርቲ ምሕረት ክረኽቡ እዮም ዝብለና ቃል ኣምላኽ፣ ቃል እግዚኣብሔር ዝዛረብ። ድሕር ሓደ ሰብ ምሕረት ዘይገብር ኮይኑ ሲ እግዚኣብሔር ካብ ምሕረት ኣይገብረሉን። ከምቲ ንጽልዮ ሲ ኣብ ሰማይ ትነብር ኣቦና ስምካ ይቀደስ ኢልና ኣብ መጨረሻ ከምቲ ዝሓደግናሉ ንስኻ ድማ ሕደገልና ኢና ንብል። ንሕና ከይሓደግናስ ከመይ ገይሩ እግዚኣብሔር ክሓድገልና? እንዲያም ከማ እንታይ ቀድም ዝሓውካ ተዓረቕ እሞ ቅድሚ መዋእካ ዕሽርካ ምሃብ ቀድም ዝሓውካ እንታይ እዩ? ነገርካ ተዓረቕ፣ ነገርካ ትጸብቕ። ኣሕዋተይ፣ ሰብ ድሕሪ ምሕረት ዘይገብር፣ ኩሉ ግዜ ብዛዕባኡ ሰብ እዩ ዝሓስብ። ኣብ ዝኾነ ኮይኑ ብዛዕባኡ እዩ በቃ፣ ድቃስ የብሉን። ስለዚ ሰብ ምሕረት ድሕሪ ዘይገብር ኮይኑ ፍርሃት እግዚኣብሔር የብሉን ኣሕዋተይ። ስለዚ ኣብ ቤት ኣምላኽ እንዳተመላለስና ሲ ንምሕረት ቅልጡፋት ንኹን። ናይ ግድን ንጋገ ኢና፣ ንበዳደል ኢና፣ ምኽንያቱ ሰብ ኢና፣ ምሉኣት ኣይኮናን። ግን ቀልጢፍካ ኣብ ኩራኹም ሲ እንታይ ይግበሮ? ጸሓይ ሲ ኣይዕረቦ ይብለና እግዚኣብሔር ኣምላኽ ተመስገን ይኹን። ካልእ ድማ ምስጢር እግዚኣብሔር ምርካብ። ኣሕዋተይ፣ ፍርሃት እግዚኣብሔር ተሎ ሲ ምስጢር እግዚኣብሔር ክትረክብ ሰናይ እዩ። ንሰብ ሲ፣ ንሰብ ድሕሪ ኣቕሪብካ ሲ ምስጢሩ ክነግረካ ከሎ ሲ ጽቡቕ እዩ። እግዚኣብሔር ድማ ናይ እግዚኣብሔር ምስጢር ምርካብ ሰናይ እዩ ኣሕዋተይ። ፍርሃት እግዚኣብሔር ተለካ ሲ እቲ እግዚኣብሔር ክገብሮ ዝደለየ ኣብ ቤት ኣምላኽ እዩ። ዋላ ኣብ ዝኾነ ሲ እግዚኣብሔር ሲ ከም ዓርክኻሲ የማኽረካ ማለት እዩ። እግዚኣብሔር ኣምላኽ ተመስገነ ይኹን። ጎይታ ይባረኽ። ኣርኣያ ዝኾነና ዓንቶ ርኢና ምስጢር ዓወት ናይ ዮሴፍ ፍርሃት እግዚኣብሔር። ዮሴፍ ኣብዚ ዓቢ ደረጃ ክበጽሕ ዝበቐዖ እንታይ እዩ? እቲ ፍርሃት እግዚኣብሔር እዩ። ካልእ ድማ ምስጢር ዓወት ናይ ጎይታና የሱስ ክርስቶስ፣ ናይ ኖህ፣ እንደገና ድማ ናይ ቅዱሳት ኣንስቲ ኢሉና ኣሎ። እግዚኣብሔር ኣምላኽ ተመስገነ ይኹን። ኣብ ቀዳማይ ጴጥሮስ 3:1 ክሳብ 6 ክንሪኦ ንኽእል ኢና። ካልእ ድማ ናይ ኣብ ሙሴ እውን ክንሪኦ ንኽእል ኢና። ስለዚ ንእግዚኣብሔር ምፍራሕ ዓስቢ ኣለዎ ማለት እዩ። ፍርሃት እግዚኣብሔር ንጥበብ መጀመርያ ይብለና። ንእግዚኣብሔር ምፍራህ ንእግዚኣብሔር ምእዛዝ ማለት እዩ። ሰብ ንእግዚኣብሔር ዝፈርህ እንተኾይኑ እንታይ ይገብር እዩ? ይእዘዝ ማለት እዩ። እግዚኣብሔር ኣምላኽ ተመስገነ ይኹን። እታ ናይ መጨረሻ ርኢና ኢና። ክንዓቢ ንእግዚኣብሔር ንፍራህ እዩ። እግዚኣብሔር ኣምላኽ ተመስገነ ይኹን። ካብ ዘለና ክንዓቢ ትደሊ እንዶ? እግዚኣብሔር ሲ ኩሉ ግዜ ቆልዑት ኮይንና ክንነብር ፍቓድ እግዚኣብሔር ኣይኮነን። ክንዓቢ ኣብቲ እግዚኣብሔር ኣዳልዩልና ዘሎ፣ ኣብቲ እግዚኣብሔር ዝሃበና ጸጋ ክንዓቢ ሲ ኩሉ ግዜ ንእግዚኣብሔር ንፍራህ እዩ። እግዚኣብሔር ሲ ኩሉ ግዜ ቆልዑ ኮይንና ክንነብር ኣይደልየና። ክንዓቢ ብወንጌል፣ በቲ እግዚኣብሔር ሂብዎ ዘሎ ጸጋታት ክንዓቢ ሲ ክነገልግል ሲ ፍርሃት እግዚኣብሔር ክህልወና ከሎ ንዓቢ ማለት እዩ። እቲ ጥቕስታት ኣብ ገዛ ክትርእይዎ ትኽእሉ እዩ ማለት እዩ። ሓደ ዓንቶ ድማ ምድሓን ንእግዚኣብሔር ምፍራህ እዩ። ዓንቶ ርኢና ኢና። እግዚኣብሔር ኣምላኽ ተመስገነ ይኹን። ሓንቲ እስኪ፣ መጽሓፍ ቅዱስ ዝሓዘት ምሳሌ 14 ተዘንብበና። ስብሓት ኣንብበልና። ምሳሌ 14:26፣ 27። ምሳሌ 14:26፣ 27። ጽኑዕ እሙንቶ ኣብ ምፍራህ እግዚኣብሔር እዩ፣ ንደቁ ኸኣ ጸግዒ ይኾኖም። ካብ መጻወድያ ሞት ክትምልሲ ፍርሃት እግዚኣብሔር ናይ ህይወት ፍልጠት እዩ። ኣሜን። ስለዚ ካብቲ ሰይጣን ኣዳልይዎ ዘሎ ወጥመድሲ ተምልጠሉ ሲ እንታይ እያ? ፍርሃት እግዚኣብሔር። እግዚኣብሔር ኣምላኽ ተመስገነ ይኹን። ካብ ፍርሃት፣ ካብ ክፉእ ንምንጠለሉ ፍርሃት እግዚኣብሔር። እግዚኣብሔር ኣምላኽ ተመስገነ ይኹን። እንደገና ሓለዋ ኣምላኽ ነቶም ንኣምላኽ ዝፈርሁ እዮም። ኩሉ ግዜ ከምቲ ዓንቶይ ዝበልናዮ ፍርሃት እግዚኣብሔር ተለና እንታይ ኢሉ? ሓለዋ እግዚኣብሔር ምሳና እዩ ዘሎ። ምኽንያቱ ኣብቲ ጽላል ናይ እግዚኣብሔር፣ ኣብቲ ዋሕስ ናይ እግዚኣብሔር ስለ ዘለና ኢና። እግዚኣብሔር ኣምላኽ ተመስገነ ይኹን። ናይ ዮሴፍ እኒሀለኩም ንእግዚኣብሔር ምፍራህ ንኽፍኣት ምጽላእ ረእይዎ። ክሃድም ከሎ፣ ካብ ሓጢኣት ክሃድም ከሎ ምህዳም እንታይ ዝብል ቃል ኣምላኽ? ህደም፣ ህደም። ስለዚ ካብ ዝሙት ህደም እዩ ዝብለና እግዚኣብሔር ኣምላኽ ተመስገን። ንሃድም ከለና እዚ ዝገብር ድማ ፍርሃት እግዚኣብሔር እንተለና ማለት እዩ። እግዚኣብሔር፣ ምኽንያቱ ሰይጣን ሲ ብዙሕ ታክቲክ እዩ ዝጥቀመልካ። ምኽንያቱ ካብቲ እግዚኣብሔር ዘዳልየልካ ዘሎ በረኸት ምእንቲ ከይትወስድ ሲ ብዙሕ ነገር እዩ ዘዳልወልካ። ስለዚ ዮሴፍ ግን እግዚኣብሔር ኣምላኽ ተመስገን ክሃድም ከሎ ንሪኦ ማለት እዩ። እግዚኣብሔር ኣምላኽ ተመስገን እዮም። እግዚኣብሔር ኣምላኽ ዝበለካ ከተመሓላልፍ ከለኻ ክብሪ ኣምላኽ ኣለዎ ይብለና። ኣምላኽ ነቶም ዝፈርህዎ ድማ ይባርኾም። ኣሜን። ክንባረኽ ንደሊ ዲና? ንኣምላኽ ንፍርሃዮ ኣሕዋተይ። ምሕረት ኣምላኽ ናብቶም ዝፈርህዎ እዮም። ነቶም ዝፈርህዎ ድማ ምግቢ ይህቦም። ኣምላኽ ንዝፈርህዎ ሰባት እዩ ዝሰምዕ። ምእንቲ ክሰምዓና ጸሎትና ክንፈርሆ ኣለና። ንእግዚኣብሔር ኣምላኽ ምፍራህ ድማ ክንመሃር ይግባኣና። ንሕና ተማሂርናስ ንደቅና ድማ ክንምህር እግዚኣብሔር ይደልየና ማለት እዩ። ኣገልግሎትና ብምንታይ ይኹን? ብፍርሃት ኣምላኽ ይኹን። ጥብቂ ርክብ ምስ ኣምላኽ ክንፈርሆ ከለና ኢና። ኩሉ ግዜ ኣምላኽ ክንፈርሆ ይግባኣና እዩ። ሓንሳእ ዘይኮነስ እንታይ ደኣ? ኩሉ ግዜ። ስምካ ክፈርህሲ ንልበይ ኣዳልዎ ይብል። እግዚኣብሔር ኣምላኽ ተመስገን ይኹን። ፍርሃት እግዚኣብሔር ኣብ ልዕሌና ዝግለጽ መንፈስ ቅዱስ እዩ። ጥቕሲ ኣሎ ማለት እዩ። ንኣምላኽ ዝፈርህ ሰብ ዋጋ ይኸፍል። እዚኣ ረባች። ሰብሲ ድሕሪ ፍርሃት ኣምላኽ ኣለዎ ሲ ዋጋ ይኸፍል። ንኣምላኽ ሂብዎ ሲ ነቲ ነገር ሲ ይገድፎ እዩ። ምኽንያቱ ዋጋ የኽፍለካ እዩ። ዋላ ተበዲልካ ከለኻ፣ ዋላ ተዓሚጽካ ከለኻ ሓደ ነገር ምእንቲ ከይትገብር ሲ ደሓን ትገድፎ ማለት ሲ ንኣምላኽ ስለ ትፈርህ። ገለ እንተገይረ ሓደ ነገር ድሕር ኣክሽን ድሕር ሪቨንጅ ገይረ ሲ ኣብ ካልእ ከኣቱ ኢልካ ሲ፣ ኦ፣ ኣምላኽ ክጉህየለይ፣ ኣምላኽ ክሓዝነለይ በዚ ነገር ኢልካ ሲ እንታይ ትገብር መስለኩም? ዋጋ ትኸፍል ማለት እዩ። ናትካ ግቡእካ ከሎ ማለት እዩ። ንኣምላኽ ዝፈርህ ሰብ ፍጹምን ቅኑዕን እዩ። ንኣምላኽ ከም ንፈርህ ዝፈለጥና በናባብራና እዩ። ስለዚ ኣነባብራና ህይወትና፣ ክርስትናስ ህይወትና ድዩ? ፍርሃት እግዚኣብሔር ይኹነልና። ንኣምላኽ ምፍራህ ናይ ህይወት ንጽህና የምጽእ፣ ናይ ከናፍር ንጽህና የምጽእ፣ ኣበሳ ዝኽልክል ፍቅሪ ድማ ይግለጽ ማለት እዩ። ስለዚ ኣሕዋተይ እንታይ ክብል ደልየ ክድምድሞ፣ እዚ ፍርሃት እግዚኣብሔር ይብዝሓና። እግዚኣብሔር ኣምላኽ ተመስገን ይኹን። ስለዚ ናይ ዓወትና ሚስጥር እንታይ እዩ? ፍርሃት ኣምላኽ እግዚኣብሔር ኣምላኽ እዩ። ስለዚ ንሕና ናይ ፍርሃት ናይ ኣምላኽ ክህልወና እምበር ፍርሃት ብኻልእ ክንፈርህ የብልናን። ስለዚ ኣብ መጨረሻ ራእይ 15 ከንብባ እየ። 14ን 15ን ሓፀርቲ እየን። ብብርቱዕ ድምፂ ኸዓ እቲ ዝፈርደላ ግዜ በፂሓ እያ እሞ ንኣምላኽ ፍርህዎ፣ ክብሪ እውን ሃብዎ። ነቲ ሰማይን ምድርን ባሕርን ዓይኒ ማያትን ዝገበረ ድማ ስገድሉ። ኣታ ኩሉ ትኽእል እግዚኣብሔር ኣምላኽ ግብርኻ ዓብዪ ግሩም እዩ። ኣታ ንጉስ ኣህዛብ መንገድኻ ጻድቕን ሓቅን እዩ። ንስኻ በይንኻ ቅዱስ ኢኻ። ወእግዚኣብሔር ዘይፈርሃካ ንስምካ ዘየኽብረካ መን ኣሎ? እቲ ቅኑዕ ፍርድኻ ተጋሂዱ እዩ እሞ፣ ስለዚ ኩሎም ኣህዛብ ክመጹ ኣብ ቅድሜኻ ክሰግዱ እዮም። መዝሙር ሙሴ እቲ ባርያ ኣምላኽ ድማ መዝሙር እቲ ገንሸል ዘመሩ ይብለና። እግዚኣብሔር ኣምላኽ ተመስገን ይኹን። ስለዚ ፍርሃት እግዚኣብሔር ይብዝሓልና። እግዚኣብሔር ኣሕዋተይ፣ እግዚኣብሔር ኣምላኽ ተመስገን ይኹን። ስለዚ ንኹሉ ንህይወትና፣ ንቸርችና፣ ንቤተሰብና፣ ንደቅና፣ ኣተኣታትወና፣ ኣወፃፅኣና ድሕሪ ፍርሃት እግዚኣብሔር ኣሎ ኣሕዋተይ፣ ኣብ ፅቡቅ ነገር ክንበፅሕ ንኽእል ኢና። ስለዚ እታ ናይ መጀመርያ ጥበብ እንታይ እያ? ፍርሃት እግዚኣብሔር። ጥበበኛታት ክንከውን እንድሕር ደሊና ፍርሃት ኣምላኽ ይብዝሓልና ኣሕዋተይ። ኣብዚ ሓለይ ጎይታ ኣሎ። እግዚኣብሔር ኣምላኽ ተመስገን። እስኪ ክንፅሊ ኢና። እዚ ፍርሃት እዚ እግዚኣብሔር